ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣምባሳደር ኢትዮጵያ ንህዝብን መንግስትን ሶማልያ ይቕሬታ ምሕታቱ፣ ኣብ ዋዕላ ሮማ ኣብ ወፍሪ ኣፍሪቃ ዝውዕል 5.5 ቢልዮን ዩሮ መብጽዓ ከም ዝተኣትወ ምግላጹን፣ ቡርኪና ፋሶ፣ ማልን ኒጀርን ካብ ኢኮዋስ ስሒበን ምህላወን ምሕባረንን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣምባሳደር ኢትዮጵያ ኣብ ሶማልያ ሙኽታር መሓመድ ኣብ ኢትዮጵያ ምስ ዝርከባ ማዕከናት ዜና ኣብ ዝገበሮ ቃለ መሕትት ብዛዕባ ሶማልያ ዝሃቦ ርእይቶ ጌጋ ምዃኑ ብምግላጽ ንህዝብን መንግስትን ሶማልያ ይቕሬታ ሓቲቱ። እቲ ናይ ኢትዮጵያ ኣምባሳደር ንሶማልያን ኣብታ ሃገር ዘሎ ጸጥታዊ ኩነታትን ውጽኢት መግዛእቲ ክብል እዩ ገሊጽዎ ነይሩ። ኣምባሳደር ሙኽታር ኣብ ትዊተር ኣብ ዝዘርግሖ መልእኽቲ ምስ መንግስቲ ቅርበት ኣብ ዘለዎ ቴሌቪዥን ፋና ኣብ ዝገበሮ ቃለ መሕትት ንሶማላውያን ዘቖጥዑ ጌጋ ቃላት ከም ዝተጠቀመ እዩ ተኣሚኑ። እቲ ኣብ ዝሓለፈ ሰሙን ዝተፈነወ ቃለ መሕትት ኣብ ውልቃዊ መንነት ናይቲ ኣምባሳደር፣ ቅድሚ ሕጂ ዝነበሮ ናይ ስራሕ ተመክሮ፣ ከምኡውን ኣብ መንጎ ኢትዮጵያን ሶማሊላንድን ዝተኸተመ ስምምዕ ዘተኮረ እዩ ነይሩ። ኣብቲ ቃለ መሕትት ሶማልያ ብመንጽር ጸጥታ ካብ ኩለን ዝሰርሓለን ሃገራት ዝኸበደት ምዃና እዩ ጠቒሱ። ንሱ ሽዑ ኣብ ዘረብኡ ከም ልብኻ ክትንቀሳቐስ ኣይትኽእልን ኢኻ። ክትንቀሳቐስ እንከለኻ ድማ ብሓለዋ ኢኻ እትንቀሳቐስ። ጥይት ዘይትኣትዋ መኪና ክትዝውር ኣለካ። ካብ ዝኾነ እዋን ኣብ ዝኾነ ከባቢ ግዳይ ነታጒ መጥቃዕቲ ክትከውን ትኽእል ኢኻ እዩ ኢሉ ነይሩ። እቲ ኣምባሳደር ኣብ ሶማልያ ስርሑ ኣብ ኣዝዩ ከቢድ ናይ ጸጥታ ሃዋህው ይፍጸም ከም ዘሎ እውን እዩ ገሊጹ። ይኹን እምበር ክሳብ ሕጂ ዝኾነ ነገር ከም ዘየጋጠሞ ወሲኹ ሓቢሩ እዩ። ኣምባሳደር ሙኽታር ብዛዕባ ምስረታ ሶማልያን ሶማሊላንድን እውን ርእይቶኡ ኣካፊሉ ነይሩ። ሶማልያ መግዛእቲ ዝፈጠረ ሃገር ምዃና ብምግላጽ ድማ ሶማልያን ሶማሊላንድን ብ1960 ናጽነተን ካብ ዝረኽባ ኣብ ውሽጢ ሒደት መዓልታት ሓድነት ከም ዝመስረታ እዩ ጠቒሱ። ኣምባሳደር ሙኽታር ቀጺሉ፣ እቲ ናይ ሶማልያን ሶማሊላንድን ውህደት ቋንቋና፣ ሃይማኖትናን ባህልናን ስለ ዝመሳሰል ብዝብል እምበር ታሪኸን ዝተፈላለየ እዩ። እቲ ጸገም ዝተፈጥረ ድማ ድሕሪ እቲ ውህደት እዩ። ሶማሊላንዳውያን ዓቢ በደል ተፈጺምና ዝብል ቅሬታን ታሪኽን የልዕሉ ክብል እቲ ኣምባሳደር ርእይቶኡ ሂቡ ነይሩ። እዚ ኣምባሳደር ዝገበሮ ቃለ መሕትት ብቋንቋ ሶማልያ ተተርጒሙ ኣብ ማሕበራዊ መራኸቢታት ኣብ ዝተዘርግሓሉ ድማ ንሶማላውያን ኣቖጢዕዎም እዩ። ፋና ቴሌቪዥን እውን ኣብ ዩትዩብ ተዘርጊሑ ዝነበረ ምሉእ ቃለ መሕትት ናይቲ ኣምባሳደርን ነቲ ኣምባሳደር ጠቒሱ ዘቕረቦ ኣብ መርበብ ሓበሬትኡ ዘርጊሕዎ ዝነበረ ጸብጻብን ብዙሕ ከይጸንሐ ክድምስሶ እዩ ተራእዩ። ኣምባሳደር ሙኽታር ኣብ ትዊተር ኣብ ዘርግሖ ናይ ይቕሬታ ጽሑፍ እቲ ቃለ መሕትት ቁጥዐ ከም ዝፈጠረ ብምግላጽ ይቕሬታ እዩ ሓቲቱ። ንሱ ኣብ ይቕሬትኡ ንመንግስትን ህዝብን ሶማልያ ካብ ልበይ ይቕሬታ እሓትት፣ ቃላተይ ጌጋ እዩ ነይሩ፣ ርክብና ክጎድእ ሓሳብ ኣይነበረንን ኢሉ። ሶማልያን ኢትዮጵያን ዓሚቕ ርክብ ከም ዘለወን ዘመልከተ እቲ ኣምባሳደር፣ ኣብ መንጎ ክልቲአን ሃገራት ዘሎ ርክብን ምትሕብባርን ንምሕያል ብቆራጽነት ክሰርሕ ምዃኑ እውን ሓቢሩ። ብ1 ጥሪ ኢትዮጵያን ርእሰ ምምሕዳር ሶማሊላንድን ዝኸተሞ ስምምዕ ኣብ ዝምድና ኢትዮጵያን ሶማልያን ወጥሪ ኣስዒቡ ኣሎ። ኢትዮጵያ ካብ ሶማሊላንድ ኣፍደገ ባሕሪ ክትረክብ፣ ኣማሲኡ ድማ ንሶማሊላንድ ኣፍልጦ ክትህብ ከም ዝተሰማምዓ ተጸብጺቡ ነይሩ እዩ። ይኹን እምበር ሶማልያ ነቲ ስምምዕ ብትሪ ምኹናና ይፍለጥ። ነቲ ስምምዕ ከም ምትንዃይ ዝቖጸረቶ ሶማልያ፣ ሶማሊላንድ ኣካል ግዝኣታ ምዃና እያ እትገልጽ። በዚ ኸኣ በቲ ኢትዮጵያ ምስ ሶማሊላንድ ዝገበረቶ ስምምዕ ልኡላውነትን ግዝኣታዊ ሓድነታን ከም ዝተጣሕሰ ብምውቃስ፣ ፕሬዝደንታ መሬትና እንዳተመንጠለ ስቕ ኢልና ኣይንርእን ኢና ክብል መጠንቀቕታ እውን ከመሓላልፍ ኣገዲድዎ ነይሩ እዩ። ፈላሚ ዋዕላ መራሕቲ ኣፍሪቃን ዓዲ ጥልያንን ይካየድ ኣብ ዘለወሉ እዋን፣ ቀዳመይቲ ሚኒስተር ዓዲ ጥልያን ጆርጅያ ሜሎኒ፣ ሃገራ ዓዲ ጥልያን ምስ ኣፍሪቃ ዘለዋ ኣብ ጸዓት ዘተኮረ ርክብ ንምዕባይን ዋሕዚ ስደተኛታት ንምግታእን ዝዓለመ ዝምድና ዓዲ ጥልያንን ኣፍሪቃን ዘሐይል ልዕሊ 5.5 ቢልዮን ዩሮ ዝግመት ውጥን ወፍሪ ንኣፍሪቃ ኣቕሪባ። ቀዳመይቲ ሚኒስተር ዓዲ ጥልያን ጆርጅያ ሜሎኒ፣ ሃገራ ዓዲ ጥልያን ኣብ መንጎ ሕብረት ኤውሮጳን ኣህጉር ኣፍሪቃን ፖለቲካውን ቁጠባውን ድልድል ክትከውን ጸላዊ ተራ ክትፈጥር ኣብ ትጽዕረሉ ዘላ እዋን እያ ብሶኒ ምስ ኣስታት 25 መራሕቲ ሃገራትን መንግስትን ኣፍሪቃ ዝተራኸበት። ኣብቲ ምስ መራሕቲ ኣፍሪቃ ዝገበረቶ ርክብ ብዛዕባ ስደተኛታት ኣመልኪታ ኣብ ዝሃበቶ መግለጺ፣ ጃምላዊ ዘይሕጋዊ ፍልሰት ፈጺሙ ደው ኣይብልን እዩ። ነጋዶ ህይወት ደቂ ሰባት እውን ሰምሰርቲ ማለታ እዩ፣ ንሓደ ሰብ ናይ ገዛእ ርእሱ ገዛ ክገድፍ ዝደፍኦ ጠንቅታት እንተዘይመኪትናዮም ፈጺሞም ስርሖም ጠጠው ኣየብሉን እዮም። ሕጂ ክንገብሮ እንሓስብ ዘለና በቲ ሓደ ወገን ኣንጻር ነጋዶ ህይወት ደቂ ሰባት ኲናት ምእዋጅ፣ በቲ በቲ ካልእ ወገን ድማ ንህዝብታት ኣፍሪቃ ዕድላት ስራሕ፣ ስልጠናን ብሕጋዊ መንገድን ክስደዱ ዘኽእሎም ኣማራጺ መደብ ንምቕራብ ንሰርሕ ኣለና እያ ኢላ። ቀዳመይቲ ሚኒስተር ዓዲ ጥልያን ጆርጅያ ሜሎኒ ብተወሳኺ ቀዳምነታት ሃገራ ኣብ ኣፍሪቃ ጸዓት፣ ትምህርትን ሞያዊ ስልጠናን፣ ጥዕና፣ ሕርሻን ማይን ዘጠቓልል ክኸውን ምዃኑ ሓቢራ። ንሳ ቀጺላ ልቓሕ፣ ደገፍን ውሕስነትን ዝርከቦ ካብ ማዕከን ክሊማ ዓዲ ጥልያን ዝወፀ 3 ቢልዮን ዩሮ ክወሃብ ምዃኑ ክትገልጽ እንከላ፣ ካብ ልምዓታዊ ጸጋታት ድማ ኣስታት 2.5 ቢልዮን ዩሮ ንወፍሪ ኣብ ኣፍሪቃ ክዋጻእ ምዃኑ እያ ሓቢራ። ዓለም ለኻውያን ትካላት ፋይናንስን ካልኦት ለገስቲ ሃገራትን ኣብቲ መደብ ንምስታፍ ዕላማ ከም ዘለዎ ዝተገልጸ መንግስቲ ዓዲ ጥልያን ኣብ መወዳእታ እዚ ዓመት ምስ መንግስታዊ ኣለቃሒ እታ ሃገር ካሳ ዲፖዚቲ ኢ ፕረስቲቲ ሓድሽ ፋይናንሳዊ መሳርሒ ብምቋም ኣብ ውሽጢ እቲ ናብ ኣፍሪቃ ዝቐንዐ ወፍርታት ኣብ ውልቃዊ ጽላታት ወፍሪ ንምምችቻእ ክስራሕ ምዃኑ እውን ጆርጅያ ሜሎኒ ገሊጻ። ከም ዝፍለጥ ዓዲ ጥልያን ኣብ ጉጅለ ሸውዓተ ኣቦ ወንበርነት ክትቅበል ኮይና፣ ሚኒስተር ጉዳያት ወጻኢኣ ኣንቶኒዮ ታጃኒ ድማ ኣብ ትዊተር ኣብ ዝዘርግሖ ጽሑፍ ኣፍሪቃ ካብ ቀንዲ ኣጀንዳታት መሪሕነት ዓዲ ጥልያን ኣብ ጉጅለ ሸውዓተ ከም እትኸውን ገሊጹ እዩ። ኣብቲ ዋዕላ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ ዝርከቦም ሓያሎ መራሕቲ ዓለም ለኻውያን ውድባትን ትካላትን ይሳተፉ ኣለዉ። ኣብዚ ናይ ሎሚ ኣኼባ ኣብ ጉዳይ ጸዓት ኣመልኪታ ቀዳመይቲ ሚኒስተር ዓዲ ጥልያን ጆርጅያ ሜሎኒ ሃገራት ኣፍሪቃ ናይ ውሽጠን ጸዓት ካብ ባዕለን ንኸፍርያ ክትሕግዘን መደብ ከም ዘለዋን ከም ውጽኢቱ ድማ ሃገራት ኣፍሪቃ ንባዕለን ዝኣኽለን ጸዓት ኣፍርየን ተረፈን ንኤውሮጳ ንሰደድ ክቕርብኦ ክትሕግዘን ምዃና እያ ተዛሪባ ዘላ። ኲናት ዩክሬንን ሩስያን ካብ ዝጅመር ኣትሒዙ ኤውሮጳ ካብ ሩስያ ትረኽቦ ዝነበረት ጋዝ ዓቐኑ ድሕሪ ምጉዳሉ ሃገራት ኤውሮጳ ነቲ ናይ ሩስያ ጋዝ ብናይ ከም ግብጽን ኣልጄርያን ዝኣመሰላ ሃገራት ሰሜን ኣፍሪቃ ጋዝ ክትክኦ እየን ተራእየን ነይረን። ሕጂ ድማ ዓዲ ጥልያን ኣብ ጽላት ጸዓት ኣብ ኣፍሪቃ ልዑል ወፍሪ ብምግባር ሃገራት ኣፍሪቃ ንባዕለን ኣኺለን ንወጻኢ ሰደድ ዝቕርብኦ ጸዓት ንኽህልወን ክትሕግዘን ምዃና እታ ቀዳመይቲ ሚኒስተር ተዛሪባ ኣላ። ዓበይቲ ሃገራት ምዕራብን ምብራቕን ኣብ ኣህጉር ኣፍሪቃ ዘለዎም ጽልዋ ንምርግጋጽ ተመሳሳሊ ዋዕላታት ከእንግዱ ምጽንሖም ይፍለጥ። ኣብ ዝሓለፈ ዓመት ጥራይ ሩስያን ንግስነት ስዑዲ ዓረብን ንመራሕቲ ኣፍሪቃ ብምዕዳም ዋዕላ ኣካይደን ነይረን። ቻይና፣ ጃፓን፣ ኣሜሪካ፣ ፈረንሳ፣ ሕብረት ኤውሮጳ፣ ህንድን ቱርክን እውን ምስ መራሕቲ ሃገራት ኣፍሪቃ ስሩዕ ዋዕላታት ኣለወን። ኣብዚ ናይ ዓዲ ጥልያንን ኣፍሪቃን ዋዕላ ካብ ሃገራት ምብራቕ ኣፍሪቃ ፕሬዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ኣብይ ኣሕመድ፣ ፕሬዚደንት ዊልያም ሩቶን ፕሬዚደንት ሓሰን ሼክ ማሕሙድን ኣብ ሮማ ተረኺቦም ኣለዉ። መራሒ ኤርትራ ኣብ ዝሓለፉ ሓያሎ ዓመታት ኣብ ሃገራት ሕብረት ኤውሮጳ ክገይሽ እዚ ናይ መጀመርታ እዩ። ክሳብ ዝሓለፈ ዓመት ኣብ ዝነበረ እዋን ካብ ከምዚኦም ዝኣመሰሉ ዋዕላታት ክተርፍ ድሕሪ ምጽናሕ ኣብ 2023 ግና ናብ ዋዕላ መራሕቲ ሩስያን ኣፍሪቃን ድሒሩ እውን ኣብቲ ስዑዲ ዓረብ ዘአንገደቶ ተመሳሳሊ ኣኼባ ስዑዲ ዓረብን ኣፍሪቃን ክሳተፍ ተራእዩ ነይሩ እዩ። ድሕሪ ወተሃደራዊ ዕልዋታት ብሰራዊት ዝመሓደራ ዘለዋ ሃገራት ቡርኪና ፋሶ፣ ማልን ኒጀርን ካብ ኣባልነት ምትእኻብ ማሕበረሰብ ቆጠባ ምዕራብ ኣፍሪቃ ወይ ኢኮዋስ ስሒበን። ወተሃደራውያን መራሕቲ እተን ሃገራት ኣብ ዘውፅዎ ሓበራዊ መግለጺ ድሕሪ ወተሃደራዊ ዕልዋ ኢኮዋስ ኣብ ልዕሊ እተን ሃገራት ገይርዎ ዘሎ እገዳ ኢሰብኣዊ ምዃኑን ንሃገራቶም ስግኣት ምዃኑን እዮም ገሊጾም። እቲ መግለጺ ኢኮዋስ ብምዕራባውያን ናይ ወጻኢ ሓይልታት ዝድፋእ ዘይኣፍሪቃዊ ባህርያት ዘርኢ ከም ዝኾነ ክሕብር እንከሎ ሃገራት ቡርኪና ፋሶ፣ ማልን ኒጀርን ብቕጽበት ኣባልነተን ሰሪዘን ከም ዘለዋ ኣፍሊጡ። ኢኮዋስ ናይ ቆጠባን ናጻ ንግድን ምትእኽኻብ ኮይኑ ኣብ ፖለቲካ፣ ጸጥታን ውሕስነት ሃገራት ምዕራብ ኣፍሪቃን እውን ዓቢ ተራ እዩ ዝጻወት። ናይጄርያ፣ ኣይቨሪ ኮስት፣ ቶጎ፣ ጋና፣ ቤኒን፣ ቡርኪና ፋሶ፣ ኒጀር፣ ሴራሊዮን፣ ሴኔጋል፣ ማሊ፣ ላይቤርያ፣ ጊኒ፣ ጊኒ ቢሳው፣ ጋምቢያን ኬፕ ቨርደን 15 ኣባላት ሃገራቱ ኮይነን እየን ጸኒሐን። ኢኮዋስ ኣብ ኣባላት ሃገራት ፖለቲካዊ ዘይምርግጋእ ምስ ዘጋጥም ቆጠባውን ካልእ እገዳታትን ይገብር። ካብኡ ሓሊፉ እውን ብዲሞክራሲያዊ ኣገባብ ዝተመርጹ እሞ ብወተሃደራዊ ሓይሊ ዝተኣልዩ መራሕቲ ናብ ቦታኦም ክመልሶም እዩ ዝፍትን። ኢኮዋስ ብተወሳኺ ንዘጋጥሙ ዕልዋታት ይኹኑ እብያ ምውራድ መራሕቲ ብወተሃደራዊ ሓይሊ ክፈትሖ ይደናደን እዩ። ኣቐዲሞም ዝሓለፈ ወርሒ ሚኒስተራት ወጻኢ ጉዳያት ቡርኪና ፋሶ፣ ማልን ኒጀርን ኣብ ቀረባ መጻኢ ሃገራቶም ብፌደሬሽን ተቖሪነን መንግስቲ ዝምስርታሉ መንገዲ ከማዕድዋ ተሰማሚዖም እዮም። እቶም ሚኒስተራት ኣብቲ ኣብ ርእሰ ከተማ ባማኮ ማሊ ተራኺቦም ዝገበርዎ ዝርርብ ሃገራቶም ኣብ ዲፕሎማሲ፣ ምክልኻልን ምዕባለን ሓቢረን ክሰርሓን ኣብ መጻኢ ፌደሬሽን ክምስርታ ዘኽእለን ማሕበራትን ኮንፌደሬሽንን ክምስርታ ተረዳዲኦም ነይሮም። ሃገራት ቡርኪና ፋሶ፣ ማልን ኒጀርን ዕልዋ መንግስቲ ኣካይዶም ኣብ ስልጣን ኮፍ ብዝበሉ ወተሃደራውያን መራሕቲን ዝመሓደራ ዘለዋ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።